ይወጣል ኢትዮጵያ ትፈወሳለች። ቤተ መንግስቱ ከ4 ኪሎ ይወጣል ኢትዮጵያ ትፈወሳለች። በቅርብ ጊዜ ኦሬዲ የጫካ ፕሮጀክት አልቋል አይደለም? አዲሱ ቤተ መንግስት አልቋል አይደለም? በቃ የ4 ኪሎ ዘንዶ ሞተ። የ4 ኪሎ ዘንዶ ህዝብ የሚያባላ ዘንዶ፣ የሚያፋስስ ዘንዶ 4 ኪሎ ላይ ለዘመናት የነገሰ እግዚአብሔር ገደልኩት አለኝ። የማንሰራራ ሰላም ተኸታተልቲ መንደላይ ዋልታ ሃገር ከመይ ውዕልኩም ሎሚ ከዓ ኣገዳሲ እዩ ዝበልክዎ መደባት ሒዘ መፅእ ኣለኹ። ነዛ ቪድዮ ክጅምርዋ ከለኹም ላይክ እናገበርና ንጀመራ፣ ሳብስክራይብ ደይገበርና ከዓ ቤተሰብ ናይ ዝገዛ ንኹን ሳብስክራይብ ንግበር። ከምቲ ኩሉ ግዜ ዝብለኩም እዚ ገዛ ኤርትራውያን ሃገራውያን እዩ። ብዘይ ህዝቢ ከይሓስካ ከዓ ክስራሕ ስለ ዘይክእል ብሙልኣትና ነዚ ሜድያ ክንዕብዮ በዓል ሙሉእ ተስፋ እየ። ሎማዓንቲ ከዓ ኣገዳሲ ዝበልክዎ መደብ ኣለኒ። በዚኣ ክንጅምር ኢና። ኣብ ኢትዮጵያ ኣብ ኣዲስ ኣበባ ብዙሓት ይግፈፉ ኣለዉ። ብዙሓት ማለት እዩ ትግርኛ ዝዛረቡ ይገፍዎም ኣለዉ ኣብ ኢትዮጵያ። ሎማዓንቲ ብቴሌፎን ካብ ማእከል ትግራይ ካብ ዕሩኽቶም ደዋዊ ኢሎም ካብ ኣዲስ ኣበባ ዘምፅዎ ሓበሬታ ክነግሩና እዮም፣ ክንሰምዖ ኢና ብቴሌፎን። ካልእ ኣቐዲሙ ሶሎ ሜድያ ዝበሎ ነይሩ ብዛዕባኡ። ተጠንቀቑ ኤርትራውያን ኣብ ኣዲስ ኣበባ ዘለኹም ዝበሎ ነይሩ። እታ ዝበላ ከዓ ትኸውን ኣላ ሕጂ ማለት እዩ። ስለዚ እቶም ኤርትራውያን ክንጥንቀቕ ክንክእል ኣለና። ካልእ ድሃይ ጆን ብላክ ተረኺቡሎ። ጆን ብላክ ማለት እቲ መራሒ ናይዞም ኣሸበርቲ ዝነበረ ኣብ ትሕቲ ጉድጓድ ሰፊሩ ዘሎ ማለት እዩ። ካብ ሓንቲ ግዜ ምብላዕ ናብ 3 ግዜ ምብላዕ፣ ቁርሲ ምሳሕ ድራር ክበልዕ ስሩዕ መግቡ ክበልዕ ድጀመረ ኣብቲ ናብ ቤት ዓገዝ ኮይኑ ብዛዕባ እውን ገለ ክንድህስስ ኢና። ካልእ ንመንግስቲ ኤርትራ ንክንግልውጦስ ከንታይ ዓይነት ስትራቴጂ ክንጥቀም ኣለና ኢሎም ዘተ ዝገበሩ መንእሰያት እዮም። ግን ዘይንቑሓት መንእሰያት እየ ዝብሎም ኣነ። ብዛዕባኦም ንእሽተይ ክንድህስስ ኢና። ከም መበገሲ ግን እታ ኣብ ኢትዮጵያ ዝግበር ዘሎ ግፋ ብዛዕባኡ መጀመርታ ክንርኢ ኢና። ኣብዚ ሶሎ ተዛሪቡ ነይሩ፣ ኣተንቢሂ ነይሩ። ንስማዕዮ እስከብዚ ሓበሬታ ነቶም ኣብ ኢትዮጵያ ዘለኹም ኩላትኩም ኤርትራውያን እቲ ናይ 0 ሰዓት እንዳቀረበ ይኸይድ ስለ ዘሎ እቲ ውሕጅ ከዓ ኣብ ምጅማሩ ጥራሕ ዘይኮነስ ኣብ ናይ 0 ሰዓት ይድወል ስለ ዘሎ ብቁጡፍ ካብ ኢትዮጵያ ክትወፁ ለትኾኑ መገድታት ሃሶም ክትብሉ በዚ ኣጋጣሚ መልእኽትና ነመሓላልፍ። ፅባሕ ንጎ ድምፂ ኮንኩምናን ልሳን ኣይኮንኩምናን ዝብል ነገራት ንኸይመፅእ መንግስቲ ኢትዮጵያ ይትረፍ ንዓኻትኩም ንዜጋታቱ ክከላኸል ኣይከኣለን። ኣሜሪካ፣ ኣውስትራልያ፣ ካናዳ ናብ ኢትዮጵያ ዜጋታትን ምንቅስቃሳት ንኸይገብሩ መጠንቀቕታ የመሓላልፍ ኣለዋ። ኣብ ውሽጢ ሃገር ዘለኹም ኤርትራውያን ብዝተኻለኩም መጠን ናብ ኢትዮጵያ እትገሹ ከምኡውን ብዝተፈላለዩ መገድታት ናብ ኢትዮጵያ ትሓስቡ ዘለኹም እውን መደባትኩም ዳግመ ግምት ብምግባር ተቋርፅዎ ፃውዒትና ንቕርብ። ገዳ ቦልኻ ኣይትጋገድ ወይ ከዓ እንዳነገሩኻ ነዚ ጉዳይ እዚ እንድሕርዳ ኣቲኹሞ ህዝቢ ኤርትራ ተሓታቲ ክሕተተልኩም ኣይክእል እዩ። መንግስቲ ኤርትራ እውን ክሕተተልኩም ኣይክእል እዩ። ምስ ብልፅግና ወይ ከዓ ምስቲ ዘሎ ኩሉ ኩነታት ናይ ኢትዮጵያ ርኢኻ ንዜጋታቶም ከማን ክከላኸሉ ይከኣሉን እሞ እቲ ናይ 0 ሰዓት ብወገን ብልፅግና እቶም ላዕለዎት ሰበስልጣናት ኣብ ማሕበራዊ ሚድያ ተፀሚዶም ትሪእዎም ኣለኹም። ናይ ሕወሓት እውን ካብኡ ብዘይሓመቕ ኣብ ማሕበራዊ ሚድያ ተፀሚዶም ናይ ቃላት ዳረባ ወይ ከዓ ናይ ኩናት ምውጥዋጥ ይርአ ስለ ዘሎ ብቁልጡፍ ካብ ኢትዮጵያ ክትርሕቁ፣ ብቁልጡፍ ካብ ኢትዮጵያ ክትወፁ ንመቕረብኩም፣ ንቤተሰብኩም፣ ንዕረፍትኩም፣ ንመሓዝትኩም እዚ መልእኽቲ እዚ ከተመሓላልፎ በዚ ኣጋጣሚ ፃውዒተይ የቐርብ። ያ ከምዛ ዝሰምዖ ፀናሕኩም እያ። ኣቐዲሙ ቅድሚ 2 መዓልቲ ሶሎ ሜድያ ዝበሎ እዩ። ምክንያቱ እቲ ኩነታት ንሪኦ ኣለና እቲ ዝገብርዎ ዘለዉ ኣብ ነንሕድሕዶም መንግስቲ ኣብ ትግራይ ዘሎን
እዚ ወድ በሻሻን ዝገብርዎ ደለው ናይ ቃላት ኩናት ብጽሑፍ ይኹን ብደይ መንግስታዊ ትካላት ንወድ በሻሻ ዝድግፋ ይኹና ክንደይ ምፍርራሕ ዘውርድሎም ዘለው ነቶም መራሕቲ ናይ ትግራይ ማለት እዩ ካብ ደብረጽዮን ጀሚርካ ንኩሎም ሎማዓንቲ ኣብ ስራሕዎ ከዓ ኩናት ተጀሚሩስ ብገለ ወገን ናይ ወድ በሻሻ ሰራዊት ዝተማረኹ ኣምጽልኩም ነይረ ስለዚ ኣብ አዲስ አበባ ዘለኹም ኤርትራውያን ኣይፈልጥዎም ነም ኤርትራውያን ደም ተጋሩ ይፈልጥዎም ነም ትግርኛ ድዛረብዮም ሓሓፊሶም ድገፍዎም ዘለው ከስማዓኩም የብዚ ብቴሌፎን ድወልዎ ሓሓፊሶም ይወስድዎም ኣለው ትግርኛ ድዛረቡ ኤርትራውያን ከዓ ብብዝሒ እዮም ዘለው እዚ ሰልጠነ ዝብሎ ኣብዛ ኣሜሪካ ዘሎ ኣድጊ ብዛዕባኡ ክዛረብ ጸኒሑ ዛ ሶሎ ዝበላ ኣምጺ ማለት እዩ ተጠንቀቁ ኤርትራውያን ኣብ አዲስ አበባ ዘለኹም ካብኡ ውጹ ኢሉ ሶሎስ ንምንታይ ከምኡ ዝብል ናበይ ክወጹ እዮም ካብኡ ወጺኦም ናበይ ክኸዱ በቃ ስደት ሲ ኣክሰፕት ገይሮሞ ኣብ ደሞም ተሓዊሱ እዩ ስደት ንኤርትራ ምጥማት የለን ምስ በዓል እዚ ሰልጠነ ዝብሎ ንኤርትራ ገጾም ኣይጥሙቱን እዮም ኩሉ ሰብ በቃ ስደት ክወጽ እዮም ዝደልዩ ክንዲዚ ሚልዮን ፍርቂ ሚልዮን ገለለው ኣብ አዲስ አበባ ተኽገብሩ ናብ ካልእ ዓዲ ናበይ ክኸዱ ወይ ለይ ማውድዮም ክቕተሉ ዳ ሓሓፊሶም እንታይ ገብርዎም ኣለው መሲልኩም ኣብ አዲስ አበባ ናብ ሓራ መሬት ኢሎም ወስድዎም ኣለው በዚ ጋጣሚ ክነግረኩም ካብቲ ክስታይ ይጎፍዎም ካብ መንገዲ ሽዑ ናብ ሓራ መሬት ያላ ንዑናይ እንዳበሉ ይወስድዎም ኣለው ኣብዚ ሎ ዋላ ብጽሑፍ ይቕርብዎ ኣለው ኣብዚ ነሄር ሕጂ ሓደ አዲስ አበባ ዘለኹም ተጋሩ ልዑል ጥንቃቐ ግበሩ ሎሚ ኣብ አዲስ አበባ ተጋሩ ሰፊሕ ግፋ ውዒሉ ኣሎ ሳሪስ ዝበሃል ቦታ መገናኛ ተጀሚሩ ኣሎ 7 ኣውቶቡስ ጽዒኖም ናብ ኦሮሚያ ተወሲዶም ኣለው ብተወሳኺ ብዓፋር ዝገዓዙ ዝነበሩ ዓፊኖም ናብ ሓራ መሬት ራእይዎም ሓራ መሬት እንዳበሉ ዝብልዎ ንሳቶም ይወስድዎም ኣለው መንእሰይ እንዳፈለዩ መንእሰይ ተጠንቀቕ መውደቂኻ ፍለጥ እዩ ዝብል ዘሎ ቶም ኣብ አዲስ አበባ ዘለኹም ሕጂ እውን ልቢ ግበሩ ቶም ተጋሩ ተኾንኩም ንትግራይኩም ተመለሱ እንታይ ኢሎም ፓምፍሌት ክዘርግሑ ኣርፊዶም ሎም መዓንቲ ብምሉኦም ዋላ በዓል እዚ ድስቲ ውራይ ነሽነሽ ድብሎ እዚ ወዲ ሰምሳሪ ኣብ ትግራይ ግፋ ከም ዝተኻየደ ገይሮም የጋውሕዎ ኣለው ኣብ አዲስ አበባ እዮም ድሕፈሱ ደለው ዝኾነ ትግርኛ ድዛረብ ሓሓፊሶም ወስድዎም ኣለው ዝኾነ ይፈልጥዎን እዮም ኤርትራዊ ድዩ ትግራዋይ ድዩ ኣይፈልጥዎን እዮም ይወስድዎም ግን ኣለው ነዚ ግን ኣይዛረቡሉን እዮም ምክንያቱ ምስኦም ጸሚዶም ስለ ዘለው ንህዝቢ ኤርትራ ንምብርካኽ ምስ ወዲ በሻሻ ጸሚዶም ስለ ዘለው ብዛዕባ እቲ ኣብ አዲስ አበባ ዝግበር ዘሎ ግፍዒ ኣብ ልዕሊ እቲ ኤርትራውያን ተጋሩን ኣይዛረቡሉን እዮም ኣይጉድሾም እዩ በዓል ሰልጠነ ኣብ ዝጥዕሞም ቦታ ሪኦሞ ዘይፈልጡ መኪና ሒዞም ሪኦሞ ዘይፈልጡ ገዛ ይቕመጡ ኣለው ሳላ ናይ ትግራይ ኩናት ማለት እዩ ሕጂ እዚኣ ንስማዓያ ብቴሌፎን ደዘራረቦ ሓደ ካብ ትግራይ ውሽጢ እዩ እንታይ ይብል ኣሎ ንስማዓዮ እዚ ካሊእ ከዓ ካብ አዲስ አበባ ብጣዕሚ ብዙሕ ሰብ ተጨኒቑ ደውልለይ ነይሩ ብዙሓት ይድውል ኣለው ይፅሕፉ ኣለው ህዚ እውን ኧረ ንግፈፍ ኣለና ሃፍታማት ቀረ ይግፈፉ ኣለው ኢሎምና ነይሮም ናብ አዲስ አበባ ብዙሕ ግዜ ስለ ዝነበርካ ንስኻ ከዓ ምትፈልጦ ብዙሕ ሰራዊት ዝነበሩ እውን ስለ ዘለው ዝደወል ካለ ብደለው እንታይ ንየክ ሓበሬታ አዲስ አበባ ብጣዕሚ እንዲህ ሰብ ዝሰርሎ سير عقل ثبت اندي تقراي ونا وخيدنا دي حيش زعينت او خيدك زي حش مقارنه فلتنا قد محزرينا هنا افتا ايتوبيا زبال عدس او تقراي كنا اسكاغاتي مخاني عين اديس ابا نكون زعينت يلم كيدمس بهيوتهم نالو طي نحوزات وديا تا عدنسا مالتي تقرايش كندي عينت طليتم زلوا فلتيو هذون أم حوارا ميديا تتقرأي سميت آيات أو خاوينيو سميت خمزدو وكا خالي عينته تيك توك يلتو كل لو مالتي نحنا سلزلنا يتسفر مالتي أنا خاولو بوم يخونوا يسبطونا هذون نحنا حدنتنا خلح فرقا وخينا فرقنا عمو زخينا زودي
ካብ እሙናት ምንጭታት ዝሰምዑን ንሱ ዝርአ ዘሎ ማለት እዩ ምክንያቱ ኣብዚ ማሕበራዊ ሚድያ ኣብ ትግራይ ግፋይ ይካየድ ኣሎ ኣብ መላእ ትግራይ እዮም ዝብሉ ዘለዉ ኣብ ዘረብኡ ዝወዲ እቲ ሙሉእ ቪድዮ የምፀኽዎ እምበር ኣብ ዘረብኡ እንታይ ዝብል ዝኾነ ኣብ ሰራዊት ዝነበረ ቲዲኤፍ ዝነበረ ኮብሊሉ ኣብ ገዝኡ ኮፍ ኢሉ ዘሎ ፃውዒት ተገይሩሉ ናብ ኣሃዱኡ ክምለስ እንድሕር ዘየድልዮ ኮይኑ ከዓ ብስነ ስርዓት ይፋኖ ዝኣበዩ የምፅዎም ኣለዉ ገዝኦም እንዳኸዱ ማለት እዩ ናይ ሰራዊት ሕጊ ከዓ ከምኡ እዩ ኖ ናይ ሰራዊት ሕጊ ኣብዚ ሲቪል ኮይና ኣብዚ እንድሕር እሶም ዝበሉና ዘይገበርና እንታይ ዓይነት ታክቲክ ፃወቱልና ንፈልጦም ኢና እዞም ፀዓዱ ዋላ ከይተረፉ ማለት እዩ ስለዚ ዝወዲ እንታይ ዝብል ግፋ ኣብ ትግራይ ዝበሃል የለን እንታይ ደኣ ነቶም ሰራዊት ዝነበሩ ናይ ቲዲኤፍ ኣብ ገዝኦም ኮፍ ኢሎም ዘለዉ ክተት ስለ ዘሎ ናይ ኣዋጅ ሙፁ ተባሂሎም ዘይደሊ ተኮይኖም ከዓ ብስነ ስርዓት ወረቆቶም ተዋሂቦም ከዓ ይፋነው እዩ ዝብል ዘሎ ሕጂ ግን ኣዋጅ ክተት ስለ ዘሎ ትግራይ ንህላውነቶም ክብሉ ተጋሩ ንህላውነቶም ክብሉ ኣብ ኣዋጅ ክተት ስለ ዘሎ እንታይ ክገብሩ ኣለዎም ማለት እዩ ክኸቱ ጥራሕ እዩ ዘለዎም ተዘይ ኮይኑ ዝመፆም ዘሎ ሓይሊ ዝውሕጅ ሒዝዎም ይክኸይድ ንኩሎም ማለት እዩ ወይ ምስኣተው ከም ናይ ቀደም ኣይኮነን ነበረኻ ክሃድሙ ሹም ከም ብሓድሽ ክጋደሉ ገለ ኣብ ሰዓታ ስለ ዝኾነት እዩ ኣብ ኣዲስ ኣበባ ከዓ ከምዛ ክብለኩም ፀንሐ ይገፍዎም ኣለዉ በቃ ትግርኛ ድዛረብ ኤርትራዊ ይኹን ገለ ይኹን ገገፊፎም ሓራ መሬት እናበሉ ወስድዎም ኣለዉ ሽዑ ነንሕረዶም ከምዚ እዞም ብርጌድና ሓመዱ ዝበሃሉ ዝሓስብዎ ዘለዉ ከስማዓኩም እየ ፀንሐ ኣብ ባይታ ወሪዶም ምስ ሰራዊት ኤርትራ ፊት ንፊት ክንገጥም ኢና ዝብሉ ዘለዉ ኣብዚ ከዓ ከምኡ እዮም ዝደልዩ ዘለዉ በቲ ተጋሩ እዮም በዚ ውሽጢ ዘለዉ ተጋሩ እዮም ንክልቲኦም ሽዑ ከቃትሎም ይደልዩ ዘሎ ማለት እዩ ወዲ በሻሻ ዘይገብሮ የብሉን ስልጣኑ ከመይ ገይሩ የቐፅል ጥራሕ ይድሓስብ ንሱ ባዕልትና ንባዕልትና ንክንዋዳ ዛ ዓይነት ስልቲ እዮም ዝጥቀሙ ዘለዉ እቶም ኣዲስ ኣበባ እኒሄው ዝኾነ ሰብ እውን ዝነገረኒ ኢለ ኣብ ኣዲስ ኣበባ ብዙሕ ዓመት ስለተቐመጥኩ ዕረፍቲ የለውኒ ኣብ ናይ ኦሮሞ ተወለድቲ እውን ዝኾን ዝኾነ ሰዓትስ ካብቶም ካብ ትግራይ ክሒዶም ዝኸዱ በዓል ስልጣናት ኣብ ዝኾነ ኮፍ ኢሎምስ እቲ መንእሰይስ ንኣና ፎትዩ ናብ ዝሃዲሙ ዝመፅእ ኣለዎ ብዙሕ ዕጢቕናተው ዝኒሄ መንእሰይ ክነውግዶም ኢና ካብ መቐለ ኢሎም ትዛረቡ ሰሚዕዎም ዝኾነ ካፌ ማለት እዩ እቲ መንእሰይ ኣብ ኣዲስ ኣበባ ኔስ ካብ ትግራይ ኩናት ፈርሒ ሃዲሙ ሰው ከዓ ገፈፍቲ ከም ዘለዎ ክፈልጥ ኣለዎ ይገፍቱ ኣለዎ ሓዚ ዝተኣሰሩ ቆልዑ እኒሄው ሰብ ሃፍቲ ማሽናት ምናምን ዘለዎም ኣብ ኣዲስ ኣበባ ክሳብ ወርቂ ምፍሓር ዝንቀሳቐሱ ዝነበሩ ዝተኣሰሩ እኒሄው ኣነ ዝፈልጦም ክልተ ሰባት እኒሄው እዚ ገዲፍካ ከዓ እቲ መንእሰይ ወጣት ዝነበረ ሕዚ እናተኣሰረ ፍቐዱ እስር ቤት ይወስድዎ ኣለዉ እስር ቤት እውን ኣዲስ ኣበባ ይኮነ እቲ ኣዋሽ ወይ ከዓ ዓመይ ናብ ካሊእ ቦታ እዮም ዘውፅዎም ሎ እምበር ኣዲስ ኣበባ ኮነ ዝኣስርዎም ሎ ንትግራዋይ ሕዚ ኣዲስ ኣበባ ምንም ዘይምችዩ ኮይኑን ምናዳ ሓንቲ ሕዚ ዝኸደ ወጣት ማለት ገፊፎም ቶም ሓራ መሬት ነይው እውን ሓራ መሬት ነዮ ሰራዊት እናፈረሰ ስለዝኣበየ ገፊፍካ ትናቶም ተኣማኒ ዝበሃል ብድሕሪት ጌርካ ብሓይሊ ገፊፎም ዘእተዎ ዓን ብቐድምቲ ገይሮም ናይ ምውጋእ ስልቲ እውን ክህልዎም ይኽእል እዩ ተረዲእካ ዲ ዓቕሞም ተመንመነ ስለ ዝኸድ ዘሎ ተብ ኣዲስ ኣበባ ትግራዋይ ገፊፍካ እቲ ናቶም ተኣማኒ ዝብልዎ ብድሕሪት ደጀን ገይሮም ክዋግኡ እውን ክኽእሉ ይኽእሉ እዮም ማለት እዩ ከም ቅድሚ ሕዚ መከላኸልያ ሰራዊት ካብ ኣዲስ ኣበባ ገፊፉ ብንትጮ ኣከባቢ ቅድሚያ ተወለድ ትግራይ ገይሩ ዳሕራዋይ መከላኸልያ ሰራዊት ገይሩ ዝኣተው ኢዶም ዝሃቡ ከምኡ ገይሩ ክመፁ ይኽእሉ እዮም ኣብ ኣዲስ ኣበባ ዘለዉ ተጋሩ ተኽኢሎም ንዓዶም ክምለሱ ኣለዎም ተዘይኽኢሎም ከዓ ኣብ ኣዲስ ኣበባ ኮይኖም ጥንቃቐ ክገብሩ ኣለዎም ያ እዚኣ እታ መልእኽቲ ተኽኢሎም ናብ ትግራዮም ክምለሱ እንተዘይክኢሎም ከዓ ጥንቃቐ ክገብሩ ክኽእሉ ኣለዎም ነብሰም ፈትዮም ንኣዲስ ኣበባ ኸይዶም ዝገደደ ኣብ ኣዲስ ኣበባ ከዓ ሓሓፊሶም ንሓራ መሬት ኢሎም ከዋግእዎም ከምዛ ክትሰምዕዋ ፀናሕኹም ቅድሚት ተጋሩ ገይሮም ብድሕሪኦም ናይ ብልፅግና ሰራዊት ገንሸል ገብርዎም ኣለዉ ነቶም ተጋሩ ማለት እዩ ዝተማረኹስ ኣለዉ ብላ ኣሎ ካብ ሓራ መሬት እዩ ዝዛረብ ዘሎ ዝወዲ ትግራዋይ እዩ ስለዚ ተጠንቀቑ ኣብ ኣዲስ ኣበባ ዘለኹም እታ ሶሎ ሜድያ ዝበላ
መጽ ያላ ባንከላ አብዚ አንታ ይሉ ነይሩ ሶሎ ሜዲያ አብዚ አንታ ይሉ ተጠንቀቁ ኤርትራውያን ምክንያቱ ናይ ዓድና ቶም ኤርትራውያን ምዃኖም ስለዘይተርፎም ጽባሕ ንጎ ሽግር ምሰጋጥሞም ኡይ ምስተባሃለ በጃኹም ከይከውን ተጠንቀቁ ምክንያቱ ይሓፍስዎም እዮም ዘለዎ ከምዚ ገይሮም ሓሓፊሶም ሓራ መሬት እናበሉ ወስድዎም ኣለዉ ኩሉ ወየይ ማለት እዩ ካብኡን ኣብኡ ዳሞ ምስ ሕዋቶም ኣብ ትግራይ ኮይኖም ንመሰሎም ደው ዘይብሉ ንእላውነቶም ጽባሕ ንጎ ክረግፅዎም እዮም ድሕሪ ኣትዮም ንሕስያ ይብሎም ንዞም ናይ ብልጽግና ወታደራት ንሕስያ ዝበሃል ይብሎም ስለዚ እታ ሶሎ ዝበላ መጽያላ ሓደ ክዛረቡ ስለ ዝሰማዕክዎም ከም በዓል እዚ ሰልጠነ ዝብልዎ ከም በዓል ንሱ ይዛረቡ ስለ ዝነበሩ ክጥንቀቁ ጥራሕ እዩ ዘለዎም ማለት እዩ ጥንቃቐ ዝመስልዎ ነገር የለን ስለዚ ተጠንቀቁ ሕጂ እውን ንድሕነትኩም ክትብሉ ካብቲ ዘለኹሞ ኣብቲ ንዓኹም ይሓይሽ ትብልዎ ወላቶም ኤርትራውያን ይሓይሽ ትብልዎ ውፁ ተዘይ ኮይኑ ጽባሕ ንጎ ናባኹም ያ ታ ገመድ ማለት እየ ካልእ ኣብዚ ንሄለው እዚኦም ደንበ አንክሊል እዚ ፍናን ኣብ ዝበሃል እዩ ንመንግስቲ ኤርትራ ብኸመይ ክንልውጦ ንኽእል ብባይታ ብብረት ዲና ክነኣልዮ ንኽእል ወይ ኣብ ውሽጢ ዓዲ ሰብ ወዲብና ዲና ክነኣልዮ ንኽእል ወይ እንታይ ኣማራፂ ኣሎ እዩ ዝብል ዘሎ እስከ ንስማዓዮም ደንበ አንክሊል ከዓ ንስማዓዮም እስከ እቲ ሕቶና ረዱ እያ ዓዊታ ንኣብነት ወላ ሓንቲ ኣብቲ ግንባር ኢና ንሓትት ዘለና ንሕና ብብረታዊ የለን እንድሕር ኮይኑ ዓቕሚ የብሉ ደንበ ተቃውሞ ከምዚ ክገብር ኩሉስ ክዝርዝሮ ፀኒሑ ፓንዳ ዓቕሚ ትበሃል ከምዘይብሉ ዝደንበ ተቃውሞ ኣይናይ ዳሞ ይኸብድ ኣብ ኤርትራ ብገንዘብካ ጌርካ እትደልዮ ዘለካ ነገራት እንዳገበርካ ክትከይድ ወይሲ ወላ ብሎጂስቲክስ ኣይናይ ዝበዝሐ ወፃኢታት ዘለዎ ኣብ ዓዲ ብገንዘብካ ክትሰርሕ ዲ ዝያዳ ወፃኢታት ዘለዎ ወይሲ ኣብ ግንባር ኮይንካ ምስቲ ስርዓት 5 ዓመት ዲኾስደልካ 10 ዓመት ዲኾስደልካ ክንደይ ዓመት ይኽወስደልካ ዘይፍለጥ ውግእ ኣይናይ ዝያዳ ቁጠባኻ ዝበልዕ ኣብዚ ኸይና ኣብ ኤርትራ እንገብሮ ብዝተፈላለየ መገዲ ብዘየገድስ እሱ ዲ ፀጋታትካ ዝያዳ ምክንያቱም ባንዳ እንታይ ዝብል ዘሎ ንዕኡ ክንገብርሲ ባጀት የብልናን ዓቕሚ የብልናን ደንበ ተቃውሞ ብኤርትራ ዝኾነ ነገር ክሰርሕ እዩ ዝብሎ ዘሎ ኣይናይ ዝኸብድ ካብ ክልቲኡ ኣብ ድፋዕ ኬትካ እተውፅኦ ወፃኢታት ዲ ዝኸብድ ወይሲ ኣብ ዓዲ እተውፍሮ ወፍሪ ስለዚ እተን ሕቶታተይ ኣነ ኣብኣ ከለኹ ከቐምጠን እየ ዓዊታ ቀዳይ ነገር ያ ከምዚ ትሰምዕዎ ዘለኹም እዩ ዓቕሚ ዝበሃል የብሉን ንብሎ ኣሎ እቲ ግንባር ኢሎም ዝመስረትዎ ዋላ ዓቕሚ የብሉን ወላ ሓደ ዓቕሚ ዝበሃል የብሉን እዚኦም እዮም እዚኦም እዮም ገሊኦም ኣብ ታሕቲ ጉድጓድ ኣትዮም ኣለዉ ኣብ መዓልቲ ሓንቲ ግዜ ዝበልዑ ነበሩ 3 ግዜ በልዑ ኣለዉ በዓል እዚ ከዓ ካብታ ዝነበራ ሒዝዋ ዝነበረ ስልጣን ከማ ደላላ ኢሎ ኣትዩስ ክሳብ ስልጣን ኣብ ወንበር ሂቦሞ ዝነበሩ ተጓሒፉ ማለት እዩ ኪሮስ ንባዕሉ ንዕኡ ጉሒፎም ካልእ መጨጨ ድበሃል እዮም ሓደ ኣብ ወንበር ገይሮም ዘለዉ ንዕኦም ዝመስል ምስኦም ድሰማማዕ ወዲ ከባቢኦም ኩሉ እዮም ኣብ ግምት ዝእትዉ ካብ ስልጣን ኣምፅኦሞ ማለት እዩ በይኖም ዶሚኔት ገብሮ እዮም ዝደልዩ በይንና ኢና ንሕና እዩ ዝበሃል ማለት እዩ ትዘገርም ስለዚ ኣይተፍናን ከዓ እንታይ ዝብል ዘሎ ብኸመይሲ ክንኣልዮ ንኽእል ደንበ እንግሊዝ ዓቕሚ የብልናን ወላ ብውሽጢ ዓዲ ክንኣልዮስ ዓቕሚ የለን ስለዚ እንታይ ኢና ክንገብር ዘለና እዩ ዝብል ዘሎ ቀፅል የብልናን ደንበ ተቃውሞ ብኤርትራ ዝኾነ ነገር ክሰርሕ እዩ ዝብሎ ዘሎ ኣይናይ ዝኸብድ ካብ ክልቲኡ ኣብ ድፋዕ ኬትካ እተውፅኦ ወፃኢታት ዲ ዝኸብድ ወይሲ ኣብ ዓዲ እተውፍሮ ወፍሪ ስለዚ እተን ሕቶታተይ ኣነ ኣብኣ ከለኹ ከቐምጠን እየ ዓዊታ ቀዳይ ነገር ኣፍልጦ ተዋሂብዎ ድዩ እዚ ግንባር ብዛዕባ ግንባር ኢና ንዛረብ ዘለና ንሕና ብዛዕባ ብረታዊ ቃልሲ ኣንጻር ስርዓት ክደፋ ኣይኮና ንዛረብ ዘለና ኣፍልጦ ተዋሂብዎ ድዩ መንግስቲ ኢትዮጵያ
ننبعلو سممع كم زي بلو تم أبالاتي نقرنا له ننبعلو سممع زي بلو وتهدرات مريحو عود كمتسي يخلي مستقراي ندحر سممع زي بلو بزي كاب تقراي أب كالق معسكرات غير كاخه نيرترا كتتقعد يخطأ توديسي بزي كاب تقراي كالق أمارات صلو دي عفار انتر أخوينا متبرخاتات ناي عفار نايكوم عينة تموكرو زلو أكال اللو دي بتي سهراتي أنصار سرعة تقدف بقون دا تقالسة بز دنكل نسرعة تقدف كودق زحسم مالي سرعة تقدف يلن أقول كلها تسوى عرض نمنقسي إرتراسي مو بعفار بتي أتعمل بوتا أبزت الطعوم دابول رأيوم زما قد ميخا زلو كبدو ماقجفهم مع كرو ماقجفهم ككن من تايقونو كابتي أنا فتي أخمان كخوري يقولني قولوا تسين بزري إمو زي فلتو مالتي نزيهم حسكاس بعفار كأتو زي مو تجنبار تبلو زلقا خا ننحرلهم سممع بلومني سممع سلازي بلوم كو فاحلو جنبار كو تبتيني دك إسكال لخا سغا فنان أب دك إسكال لخا جنبار فريسو قدم جنبار ناي كيروس فحبتن أتيوي ገንዘብ 20 ሚሊዮን ብር ምስረቁ መንግስት ኢትዮጵያ አምጽኦ ወይ ብጎረሮ ምስሓዞም ዝገብሩ የለን ተአለይሎም ማለት እዩ እሱም ወላ ሓንቲ ትገብሩ ለውጥ የለን ኢሉ አልዮም አሉ ግንባር የለ ግሬ የለ ነታ ቤት ጽሕፈቶም ዝነበረት ከማን መኽፈል ክራይ ገዛ ይተሳይኑ ስለምንታይ ተዓጺ ሓጅታ ቤት ጽሕፈት ነበረት ተዓጺሎ ስለምንታይ ተዓጺ መኽፈል ክራይ ገዛ ስለተሳእነ መንግስቱ ሙሉ ባንክን ታንክን ዘሎ ክትቀይሮ ብዝኾንካስ እዚ ሕልሚ ጥራሕ እዩ ولا باصع كوفيل تصبيكا نزغلو برخاتات وديكا بغرخا كمان كتاتوسي مستغراي نحسن مع زي بلنا ابكا بعفاريتي حدا ماراتي خازلكا بعفار تخولوتات اللودي زين ثلاثه قدست عتتات اترابعي كسب كندو زاخلو نبرتا وقالس زخونو كيلاتات اللونا دي وتادراوان بولو ቅርጺ መሬት ዝፈልጡ በሎ ኣብ ውግእ ዝጸንሑ ከዓ ኣብ ኩናት ዝጸንሑ ብፍላይ ክሳብ ዚ ኩናት ትግራይ ዝነበሩ ናይ ቀረባ እዋን ተመክሮ ናይ ውግእ ዘለዎም እዞም ኣብ ስደት ዘለዉ 20-30 ዓመታት ካብ ውግእ ተፈልዮም ዝነበሩ ይኮኑን ዘገድሱኻ መበል ሓምሻይ ሕቶይ ክንድኡ ዝኣኽሉ መንእሰያት ከለዎ ኻርዮም ነዚ 30 ዓመታት ኣብ ኮንጎ ተኸዲኑ ኣብ ድፍዓት ዘሎ ሰራዊት ናይ ሻዕብያ ክምክቱ ዝኽእሉ ክንድኡ ዝኣኽሉ ሰራዊት ኣለዎ ኻርዮም ዘምጾ ሕጂ بوشت عادي إسياس ويكا سرعة هكذا وجه قبر مرسي اللي بزخب كن سومعين هات قبر مرسي يعني ويقن زود انت عايزو للهجي تموكرو زلوم سي اللونا ديوم اتليست كساب حجب كوين هاد تصنحو خمزة اب تقراي زواقو ازنو بارو حجي دراشو امتفهم زلو مالتي كان بعد محاري تسفان كايل زبهال نيرو مسراتي ناي بروه متسعي بسنك زي تقوالقوتونو حاغلو دمو أبي كم استفى دهاي يلا قليل ترى دا ديوم حدا أماني العالم زبال حدا يوم بايت خورد حدا يوم أبزو غينو خجوز كوز تبايدو تي ودخل العو كيدون بايت خوريدو دقون سبيتو نازختيمو مالتي محارت سبام كيال زبال ناي بروه متساز نبر زيوم كا بادلا غيركا مسأل طرحيا خمزيا مسعدو يريكم نيرو ولا مسعدو لهم صغلي ويكا خمزيا مزوم كدعت امزي اباد لا تتقدين كطرحه والحدا زغبرو ነገር የለን ህጅነተን ሕቶታት ዳሓተተን ካፍቶም መንእስያት ሓደ ህጂ afቶም መንእስያት ንቕሓት የለን ንቕሓት ስለዘይ የለ ምስቂሎም በቃ ከምዚ ብዘረባ ተቀይሮ መስሎም አሉ ንመንግስቲ ኤርትራስ ብዘረባ ዝቀየር መስሎም አሉ ናይ ክንደይ ዓመት ተመክሮ ዘሎ መንግስቲ ሞ እቲ ስነ ሓሳብ ናይ ህዝባ ጉንባር ከዓ ንውሉድ ወለዶ ክኸይድዩ ኢሉ ድሰርሕ ዘሎ መንግስቲ ኤርትራስ ንዑ ክትግልበጥ ወላ ሓደ ሓሳብ ዘይብልካ ኤርትራ ኣቲኻስ እንታይ ካ ክትገብረላ ተልካስ ወላ ሓደ ዲሞክራሲ ክገብረላ ቁጠባ ብቁጠባ ክዕርየ በቃ መልሓስ እዩ ከማን እዚ ከማን ብመልሓስ እዩ እዚኦም ተኣትዮም ከዋድኡና እዮም ኩላ ሴፋ እያ ክትመዝዝ ምክንያቱ እዚ ኣብ ደገ ድዝረብ ኢንተርኔት እንተዘሉፍቱ ውሽጢ ዓዲ متقاتل نيرو سب دحرز فيديو خسمعكم بقى تغرنيا حدا ود جغانو دي ود جلز بحالالو تغرنيا بل
أبي زولو تقرنيا إرترا نايش عتب هيراتي خن مس أين أصلا نزي أنا ودع قدمه نغير زمع يتقبل ملسي كودق أيكلن إيو 4 نتبر زودق نير أنت زخون بوشتي نلعب 35 عامات زمصو هجي بوشت عادي إسياس ويكا سرعة هقدف كودق أيكلن إيو 4 نتبر زودق نير أنت زخون بوشتي نلعب 35 عامات زي تخيل أوفيسات يلن زي سلامة وصلف زي تخيل اللبوتا يلن أبعدو أنتم زفتنو أبا خلو يوم تخرشمو صدر خيكودو هجي تفتينيكو بزحات فتينا مش قلن بقى حقوة لي قال يمدبو جينا بتنا قرات كي بتحو خلو بتسلي أو مرببو يبتحو توعب لك سلازي كنتو زخون عاقم يولن دم بفتحي بوش قطعنو تخوين كان سرعة تقدفكو معري باور كله وكالو نايسلي مرببات نايد حنات ناتكا أزيوم بلحتي أزيوم حيالات سبعت كتفر لك زي دم بفتح اللودي يولن غيرو نايفلت سلي از بحال غيري فلتني انتهي سلي ያለው انتهي عقم له انتهي باجت አለው سلياو مربب غير كان حدا منغست علوا غير كان لوط اختمص اندحر كونكاكو اتليست ناتي تبلو باجت كمان باجت زاناي جبا ገንዘቡን ቆይ እኩብ ድምር ዘይብልና بغمي هاتمصو بغمي هاسرع ننبعلخ عندينو ايكون ناب ارترا سلي ايلم سيدمو خاسي ناب اديس ابابا سيدمو خا كمان شيء عندي سبدا تتحيزا ناب ارترا تملس عندينو قالس يا زينا زبلنا مخنياته علاما خلو كالو ولا تجنزب لواصو زنبرس يبلنا نيلكا ولا جنزب زيرو كندي كابي أكلات حسكا كني زنبر نايزوم ناي جبهة طرف مرف زنبرو أتحسكاسي قالس تباهيلو كاب 8 جينا هزوا جنبار أبجد لخلا نقالس حلنا زبلاز أنستي سمعناينا جينا ندا أبوتاتنا نتدرجو مخلوص أبعال أمريكا خوينسي نهزوا جنبار قاومو نيرو تزجرب مالتي إذا كل جنزب ناي كندي حمد زتواص جنزب يبلنا نسلز بحال يلن يلك من اسي ناي كم زوص يوصو زمن اسي معدو وردو ناي كم زاوصو يوصو حج انت حيزم تريفهم بوتو طرهم جنزب يلا قليل حج بقول سي فشلنا انا يزبلهم زلو زودي ولا حدا نقبر سا عين خلنينا نهزب إرتراس كن سعرو عين خلنينا مخنياتو منغست إرترا أكل هزبي إرترا إيو كاب هزب كاب إرترا كاب هزب ناي إرترا زوت سيو إت منغست زولو بمولو 30 عمت كأدم ريت الله يتهاجر متصاوت دك ولد جبا دك ملشا سرنا عين جبرانينا إرترا بسنا سرعة تقاومو طلقكم بسنا سرعة قلوتو بحسب تزفتح فتحي حتى تطويلكم كوسكم بحيل رايحكم دليو بحيل زخون نجر كايلن سيواصلي برتاو قال سغير كان هدف سختاليو تخلي خازبل حتو سينوعي من لسلكالو بزي كاب برتاو قال سس بخالق تالي تخللن تايدي مردعتات اني خبكا صني سليا مربب يبلكا عقمي يبلكان بوشت سبات وديبكا نتمنغست تالي سي عقمن بقعتن يبلكاني لك سلازي تاونكم مرات زلاتكا برت سكيمكا دفع حيسكا يا خاخت عليه تخل بحيلي سلطان زحزه بحيلي طرح يزله كل مفتح يولو بقى بحيلي انا بحصاري لك انا تيغرينيا سي لك مسلم ابي ارترا كما بحيلي سلطان دحزه يلوا بحيلي خن علينا يلو مالتي زودي عقمي يهبكا نهزبي ارترا ختنبركو خوسي عقم زبحال يبل كان زبلا كان خا عقم يلن سلازي نبتقص إلى زلا نايزو ولد جغانو زبحال كنكيدينا بقى بحيلي انا بحصاري يا زي ولد جغانو بقدامي امصيلكم نيره نايزو ودي حجزكني لك اقم زي ديكو زبحال زغبرو زلو مالتي زي افريم زبحال زغبرو زلو انا نه هيمانوتي قال اندابله
ኣምላኽና ኣኽሓሪን እንዳበለ ስላሴ ፀጋ ሂቦምን እዮም ሕድገት ክገብሩሉ እዮም እንዳበለ ዝፃወተለን ዝነበረ እዚ ከዓ ክሕግዘክን የጀኹም ብውሽጢ ናባይ ንዕነ እንዳበለ እንዳደወለ ብውሽጢ ምስ ደወላሉ ብዕልግና እንዳተዛረባ ሪከርድ ጌራቶ ሓንቲ ጓል ነዚ ወዲ ጀጋኑ ዝበሃል ማለት እዩ ሕጂ ኣብዚ ዝዛረቦ ዘሎ ንስማዓዮ ሃገረ ኤርትራሲ ናይ ትግርኛ ይብል ኣሎ ትግርኛ ሲለካ ሙስሊም ኣብ ኤርትራ ክመርሕሲ ኣይደለኒ ዋላቲ 10 ዩኒቨርሲቲ ዝወደአስ ብለካ ኣለና ኤርትራ ክመርሓሲ ኣይነፍቅድና ንሕና ኣነ ትግርኛ ሲ ኣይነፍቅድና ስማዕኒ ትግርኛ እስላማይ እንድሕር መፂኹ ትግርኛ እስላማይ ዝበሃል የለን ትግርኛ ብጀካ ክርስትና ካልእ የለን ትግርኛ ማለት ክርስቲያን ማለት እዩ ፈቲኻ ፀሊኻ ክርስቲያን እንድሕር ኢልካ ካልእ ትግርኛ ጥራይ ኣነ ሃብለካ ኣለኹ ትግርኛ ሲ ክርስቲያን እዩ ካልእ የብሉን እንድሕር በዓል ሙስሊም ቀይሩ ልክዕ ከም ሙስሊም ኢና ንሪኦ እንድሕር ትግርኛ ከሎ ሙስሊም ቀይሩ ከም ሙስሊም ኢና ንሪኦ ወላ ሓደ ካብ እንታይ እታ ክርስትና ጥራይ ትግርኛ ማለት እዩ ካልእ ብሄር ክርስትና የለን ማለት እዩ እንታይ ዓይነት ማለት እዩ ንኣብነት ፅናሕ ሓቢብ ፅናሕ ክትብሎ ዘለኻስ ደሊኻ ዘለኻስ ከረዳእካ ተረዲን ደላ በዓል ብሌን ኣብ በዓል ገለ ፅናሕ ጀበርቲ ትግርኛ እዮም ሃይማኖቶም ካ እስልምና ላ ሞገስ ሓውና ኖ ኣብዚያ ጌጋ መልእኽቲ ከይትመሓላለፍ ጀበርቲ ትማል መፅኦም ነይሮም እዮም ቋንቋ ዝበሃል የብሎም ጀበርቲ ካብ በዓል ሙስሊም ቀደም ተሰጊጎም ካብ ሶማሊ ተሰጊጎም ዝመፅኦም ጀበርቲ ትግርኛ ኣይኮኑ ጀበርቲ ካብ ትግረ ተወሊድና ይብሉ ካብ ሳሆ ተወሊድና ብሉ ካብ ዓፋር ተወሊድና ብሉ ጀበርቲ ትግርኛ ክኾኑ ይኩን እዮም ትግርኛ ኣታ ብራዘር ሓንሳባ ታኻት ዘረብ ደላ ወይ ተዛረብ ተሓተና ዲያ መፂኻ ድሕሪ ኣይድልየካ እንትወርድ ንሕና መልእኽቲ ኢና ንሕልፍ ዘለና ጀበርቲ ማለት ትግርኛ ኣይኮኑን ትግርኛ ክርስቲያን እዩ ትግርኛ ክርስቲያን ጥራይ እዩ መሰረቱ እዚ ወዲ ባንዴራ ናይ ኤርትራ ተኸዲኑ እዩ ዝፃወተልና ነይሩ ከምዚ ሃገራዊ ተመሲሉ ሕጂ ዝሰርሖ ዘሎ ግን ትሕቲ ሃገራውነት እዩ ኣብ ኤርትራ ከምዚ ዓይነት ስነ ሓሳብ ቦታ የብሉን ከምዚ ዝብሎ ዘሎ ስነ ሓሳብ ኣምፂኻ ቦታ የብልካን ኣበይ ዘሎ ትግርኛ እዩ ትግርኛ በይኑ ድምፂዋት ሃገር ኩለን ብሄራት ደመን ከፊለና ኣላ እየንት ሃገር ብሃይማኖት ተመፂኻ ከዓ ኣስላማ ይኹን ክርስታናይ ሓደ ኢና ከምዚ ጌርኩም ህዝቢ ክትፈላለዩ ኣይነፍቅድን ኢና ዝወዲ ክሳብ ዝቐረባ ግዜ ባንዴራ ሒዙ ዝኹልል ነይሩ ሕጂ ዳውን ክገብርዎ ምጀመሩ ነታ ጓል ሪከርድ ምስ ገበረቶ ሕጂ ናብ መን ፅጋዕ ኣሎ ንትግርኛ ኢሉ ፅጋዕ ኣሎ ማለት እዩ ናፍቶም ሃገረ ትግርኛ ዝብሉ ኣለዉ ማሕበር ኣጋእዝያን ዝበሃሉ ነይሮም የለውን ሕጂ እኳ እቶም ኣጋእዝያን ከዓ ኣብ 4 ብ5 ተመቒሎም እዮም ስለዚ እዚ ትሕቲ ሃገራውነት እዩ ቦታ ዝበሃል የብልካን ወላ ሕጂ እውን ንጆርጅ ድራር ክተነኽፎ እዩ ምክንያቱ እታ ፀቢብነት ስለ ዘላ ትግርኛ ስለ ዝብል ዘሎ ንጆርጅ ድራር ኩሉ ግዜ ብትግርኛ ይዛረብ እዚ ዩቲብ ዘለዎ ጆርጅ ድራር ይበሃል ወላ ንዑ ክትንክፎ እዩ ሕጂ እቲ ዘገርም ነገር ጀበርቲ ካብታ ዝመፁላ ዓዲ ይመለሱ ተደልዮም ወይ ድማ ብሄሮም ቋንቋኦም ፅቡቅ ጌሮም ዓላልዮም ይኽዱ ጀበርቲ ትግርኛ ኣይኮኑን ጀበርቲ በዓሉ ትማል መፅኡ ንሕና ቋንቋ የብልናን ንሕና ቋንቋ ከም ዘለዎ ይፈልጥ እዩ ካበይ ከም ዝመፀ ፈልጥ እዩ ንሕና ካብ ትግረ ተወሊድና ካብ ሰው ተወሊድና ካብ ዓፋር ተወሊድና ናብዚኦም ይሰክዑ ትግርኛ ማለት ክርስቲያን ማለት እዩ መጎስ ሓውና ገለ ሰባት ኣለዉ ስጋብ ሕጂ ዝዳነገሩ ጀበርቲ ትግርኛ እዮም ጀበርቲ ትግርኛ እዮም ኣይኮኑን ጀበርቲ እናበልካስ ትግርኛ እዮም ዕድል ተባሃብካኒ ወዲጋን ዜና ንሕና ዓጂ ከይ መልእኽቲ ከይመሓላለፍ ታው ማለት እዩ ጆርጅ ድራር ሕጂ ርአዮ ናብ ጆርጅ ድራር ክኸይድ እዩ ኣብታ ትግርኛ ተሓቢኡ ነተን ካልኦት ብሄራት እዩ ክሃርም ማለት እዩ ካብ ዝኾነ ይምፃእ ኤርትራዊ ሓደ እዩ ትግርኛ ይኹን ሳሆ ይኹን ሕዳርብ ይኹን ዝኾነ ካብተን ብሄራትና ሕብረ ብሄራትና እዩ በቃ እቲ ናሃና ፅባቐ ኣብ ሕብረ ብሄራትና እዩ ዘሎ ነዚ ሓውና ጆርጅ ድራር ከዓ ክንደይ ዝመከተ እዩ ምስ ደንበ ዕንክል ኢልኮ ነይሩ ኩነታቶም ምስ ረኣዮም ግን ጠንጢንዎም ወፂኡ ክንደይ ዝመከተ እዩ ከዓ ክንደይ ሰብ ከዓ ኣብቲ ገዝኡ ይመሃር እዩ ዋላ ንይከታተለ መዓልታዊ
ناتو تخطاتالي حجة أمسيلكا ناتي بهيراتنا تهرم اللغة نسخة وجاقانو ديم قلزو بلغة نتناتكا زقبركا يقود نعوغ تشفن زي اللي تنقافي أجندا متيخا نسب تبالع على اللغة بتيك توك مالتي anyway جورج دراركا بقى مع الزربا يبزي نسمعيه ما كان يوديغان زين الحلاجي كي ملقت خي محللف تاو مالتيو جورج درار مالت حساو مالتيو مغنياتو نزي دخيد دولو ناي مسلم حتى جيزي أجندا هيبو أيتزاربولون نزوم برجدنا حمودجين ليت معلتي دفاع أو ماستيوم نبعل وفي نبعل قلم مغنياتو الساتم بتجرينيا خي حسبو تجرينيا خي قصاص بكا إذا كل انقفاز قبر نبرة بعد جورجم وفوي مالتو كو رسي غير لها مالتي وفوي مالت زي وفوي راي تملكت وفوي من مغان راي زي وفوي مستعد خينو ني ارتراد شيء زو وفوي تبلو زلخ حج مالتي نزي امسي مس جورج درار كتواداتروم كما يزبلو خي خنتا حدا جيسي تتغبرو تي يبالي لاس دمو تو حيلا بال وفوي تبلنا وفوي لا زي نهلكا متصعدو طرحها بقى بادلا تتخدينكا متصعدو طرحها مخرشام زيميم نزيمي خاريموم قالت بلو دلها دحر زي طقم خوينم داهرمو بحسب دليتو قبلومي تيا صبيبنت كن كيترف تعاليتنت زبال حجخه اب تግርኛ ክትحبا زغرمي ناي زودي زغرمي anyway نسمع مودعته الان الساتم بتግርኛ خي حسبو تግርኛ خي قصاص بقى اذا كل انقفاز زغبر نبره بعد جورجم مين تخي بقى تግርኛ سي كينقح حجي جن ابزاناتو مسمصت جن جورج السقيلو جورجسي بزعبا تشاينا دلها انت ويتحسكاسي ازيوم سي انت ايربحون يلوم اخون ازيوم ايطقمني يلوم اخون نمنتا يخون تبلالا ما سميدا يكون تاريخ كم صار كاندو برقدنا حمد خي اوكي حراي برقدنا حمد خي يربحون يرميم يدمعون يرميم برقدنا حمد كو والله سليا خوينو خاط تخيل زياتهم كن كاط يكونني زياتهم كنتا ديم انت خوينم زيوم كا سمس تግርኛ زاربون ديم فلطاتهم ولا تكال تاريخ ندوسد ناي اورومو تاريخ وصل انا عند برادر فاهم فلطات بل تግرن مسلوا حجسي قومي كيركا نجورجسي اتشفنوا له تحقس تزاربا اشفنوا لنا نجورج درار ولا انا بصحف كيترفه بوشتي دصحفنا لسبات علنا اذا خا خزارول تسفا نقبر ابز حصر غزي تسفا كزارول تسفا قبر ايكونن جن امسيها زياتهم كم زيام دو ايرتراويان كم زيام تግርኛ ኤርትራውያን አይራአነን ናብ ኤርትራ አውሽቲ ኤርትራ ኮይነን በምስካል መርዓዋ ካብዚ ኸደን መርዓዋ خلان አውሽቲ ኤርትራ ኮይነን ግን ሓንቲ ተመርዓዋን ኣብ ተጓር ግን ንርእለና ኣይኮነን ሓደ ምህራም ጽቡቅ ኣይኮነን ኩለን ትግርኛ ናፈዓለውን ትልታውን ጽቡቅ አላ ኣይኮነን ግን ኤርትራውያን ከምዚ ትሕታ ቢልካ ነቲ የንሓፍ ምባል ጽቡቅ ያ ከምዚ ዓይነት ምፍልላይ ኣብ ኤርትራውነት ኣይሰርሕኒ ከምዚ ጌርካ ነቲ ኤርትራው ክትፋናጭሎ እዚ ዝዝረብ ኣብቲ ውሽጢ ዓዲ እንኳ ዝኣቱ ኣይኮን መዓልታዊ ከምዚ ኣብ ካል ዘሎ ሃገራት ዝሰምዕዎ ኣይኮን መቃተልዎ ንዝስብ በቃ ትግርኛ በይኑ እንታይ ክገብር ሓንቲ ኢድ ብሓንቲ ኢድካ ተጣቃዕ ዲኻ ዘይኮውን ትዛረቡ ፅልእ እንድሕር ኣለካ ምስ በዓል ሸኽ እድሪስ ኪድ ምስኦም ግበሮ ፅልእኻ በልማማ ግን ሙሉኡ እቲ ሕብረተሰብ ናይ ሙስሊም ዝበሃል كتنقفوا يندلن هنا وتم شومنت بهيراتنا معري مستي بهيرة تقرنيا معري من قصي ارتراخ أنازي واقا خفيلو كم زعينة أكايلا خن تخبابيرو خمس غير جيرو بحاتيرو سلازي كاب كم زي يوم نتنكا كلاتنا كم زي يوم عينت كما تقولوا وقيد نقولهم إذا جورج درار كا سرحو سرح له
ክንደይ ሰብ ዝመሃር ኣሎ ብፍላይ ኣብ ናይ ወፃኢ ስለ ዘድህብ ንሱ ኣብ ወፃኢ ዝተገብረ ናይ ሃገራት ናይ ዓለም የምፀልና እዩ እንሰምዕና ንሕና ንምሃር ካብቲ ዝገብሮ ስለዚ ኣውዓ ንስኻ ወዲ ጀጋኑ ትባል ኤኒዌይ ኣብ መወዳእታ ጆን ብላክ መልእኽቲ ሰዲዱሎ ካብ እንታይ ዝበሃል መልእኽቲ ሰዲዱሎ ካብ ዳቦይ ተዓገስ መልእኽቲ ሰዲዱሎ እቲ ዘገርም ንሶም ኣብዚ ዝተመርመረን ዘይተመርመረን መግቢ ክበልዑ ይውዕሉ ኣይተ ጆን ብላክ ከዓ ኣብ ስጅኑ ማለት እዩ ኣቶ ጆን ብላክ ከዓ ኣብ ስጅኑ ስእሊ እውን ዝዛረብ እዩ ንሱ ራእይዎ ኣብ እስር ቤት ኮይኑ እንታይ ይመስል ኣሎ እዚኦም ካ ራእይዎም ሓማት ተመን ይመስሉ ኤኒዌይ እታ ዝተለኣኸት መልእኽቲ ኣብ ፌስቡክ እንዲኮለል እናበልኩ ረኺበያ ኪዳነ ገብራይ ዝበሃል ይፅሒፎ ድሕሪ ናይ ልዕሊ ዓመትን ፈረቓን ፈተነ መጨረሽትኡ ነገራት ኮነ ተኸዋወነ ገጽ ዝፈትዎ መቃልስተይ ዮሃንስ ኣብርሃ ጆን ብላክ ርኤ ኣቤት ዘረባ ርኤዮ ጉዕዘይ ንገዛይ እዩ ዘሎ ናይቶም ካልኦት ብጾት ከምዚ ይምነ ነዚ ጆን ብላክ ዝበሃልሲ ናቶም ሞዴል ገይሮም እዮም ዝወስድዎ ጆን ብላክ ማለት ንሓደ ሕብረተሰብ ሙሉእ ኣብ ጋሲ እቲና ከነቃጽሎ ኢና ሰራዊት ኤርትራ ብላምባ ጌርና ከነቃጽሎ ኢና ዘይቲ ክነፍስሰሉ ኢና ዝብል ዝነበረ እዩ ነዚ ናቶም ሞዴል ጅግና ናቶም ዝወስድዎ ብዙሓት ኣለዉ ስለምንታይ ክፈልጥ ኣይክእልኒ ኤርትራውያን እንተኮይኖም ንህዝቢ ኤርትራ ንሓደ ሕብረተሰብ ሙሉእ ከፊልካ ኣብ ጋሲ ክእትዎ እየ እንዳተባሃለ ዘጣቕዑ ዝነበሩስ ሕጂ ከም ጅግና ገይሮም እዮም ዝወስድዎ ዘለዉ ተወሳኺ እንታይ ፅሒፉ ዝተዋሃበትኒ ግዜ ሓፃር እያ ኣብ ልዕሊ ምሕፃራስ ከም ክልቴና ደኣ መሊሳ ሓፀረት ብዛዕባ እቲ ፅሑፍ ክፅሕፎ ድሌት ኮ እንተዘይነበረኒ ግን ድማ ሓዊ ጆን ብላክ መልእኽቲ ስለ ዝሃበኒ እየ ዝፅሕፎ ዘለኹ ከም ዘላታ ድማ ናባኹም የብላ ክቡራትን ብሉፃትን ተቃለስቲ ማዕበል ብርጌድ ንሓመዱ ኣሕዋተይ ሰላምታይ የብፅሕ ቃልሲ ወትሩ ሓላፍ ዘላፍ እዩ ሓሲቦ መስለኒ እዩ ለማፅ ዝበሃል የለን ሓዞቕዞቕ ኢሉ ፅሒፎ ኣሎ እንታይ እዩ ሓዞቕዞቕ ማይ ጋድ ብዝኾነ ዘጋጥም ዘሎ ከይድታት ተስፋ ኣይትቑረፁ ሞራልኩም ንዝኸፈልኩሞ ዋጋ ብዝምጥን ዓቅብዎ መንእሰያትና ንስኹም ምስ ትነቕሑ ምስ ትሕይኑን ብመንፅሩ ቃልሲ ዝሕይድ እሞ ሓይሊ ብርትዑ ስርሑ ጊዜኹም ብግቡእ ተጠቀሙሉ ተመርዓዉ ውለዱ ቻው ተመርዓዉ ውለዱ ኮይና ሕጂ ያላ ባይታ ክንወርድ ኢና በሎም ዝነበረታ ኮይና ሕጂ ተመርዓዉ ውለዱ ምክንያቱ ንሱ ኣብ ትሕቲ ጉድጓድ እዩ ሰፊሩ ዘሎ መዓስ ወፅእ ከማን ኣይፈልጥን እዩ ክንደይ ዓመት ተፈሪዱ ኣይፈልጦን እዩ ምክንያቱ ገበን ኣብ ርእሲ ገበን ክሲ ኣብ ርእሲ ክሲ ስለ ዝመፆ ዘሎ በዚ ጋጣሚ ፕሮሚስ ካኣትወልኩም ባዕሎም ድሕሪ ተዛሪቦሞ ፅቡቕ እዚ ወዲ ረኺበ ዝበለ እተን ዝበሎ ይንገረና እንተዘይኮይኑ ባዕልና ክነቃልዖ ኢና ጆን ብላክ እንታይ ኣጋጢሞ ኣሎ ፍቲ ቤት ማእሰርቲ ከነቃልዖ ኢና ኣብ ኢድና በፂሕሎ እቲ ናቱ ዶክሜንት እቲ ናቱ ዝበሎ እቲ እንታይ ኣጋጥሞ ኣሎ ኣብ እስር ቤት በፂሕና ኣሎ ባዕሎም ተነጊሮማ መርሓባ እንተዘይነጊሮምና ከዓ ባዕልና ከነውፅኦ ኢና ናብ ህዝቢ ማለት እዩ ምክንያቱ ነዚ መንእሰይ ኣይተታልልዎ ጆን ብላክ ዝልብመሉ ግዜ በፂሕና ተመርዓዉ ውለዱ ሓዳርኩም ግበሩ ናብራኩም ግበሩ ብሎም ኣሎ ጆን ብላክ ዝሕሸሉ ግዜ ዝልብመሉ ግዜ በፂሕና ኤኒዌይ ናይ ሎሚ ሒዘን መፅየ ዝነበርኩ መደባት እዚአን እየን ካባኹም ዝደሊ
ላይክ ጅምሮ ከለኹም እዚ ቪድዮ ሼር ኤንድ ሳብስክራይብ ግበሩ እቶም ሳብስክራይብ ዘይገበርኩም ምክንያቱ እዚ ሚድያ ናይ ህዝቢ ሚድያ እዩ ብኣኹም ይዓቢ ህዝቢ እንድሕር ዓሲልዎ እዩ ኩሉ ነገር ዝዓቢ እሞ እቲ ሚድያ ንክዓቢ ከዓ ኩላትና እጃምና ነበርክት ይኣኽለና ንሎሚ ብሩኽ መዓልቲ ስጋብ ኣብ ካልእ መዓልቲ ንራኸብ ንሎሚ ይኣኽለና ቻው